እግዚኣብሄር ገዛእ ርሱ እንተ ዘይገሊጹሉ ንሰብ ሰብ በገዛእ ርሱ መንገዲ እግዚኣብሄር ሐሳብ እግዚኣብሄር ፈጺሙ ከፈልጥ አይክእልን። ናይ እግዚኣብሄር ሐሳብ ኣዝዩ ካብ ናይ ሰብ ሐሳብ ዝተፈለየ ኣብ ማእኸሉ ዓብይ ጋግ ከም ዘለዎ ኢና ንርኢ። እጂ ናይ እግዚኣብሄር ሐሳብ ብቃል ተገሊጹ ከምቲ ልክዕ ሕያው ቃል ኢየሱስ ማለት እየ ፍጹም ኣምላኽን ፍጹም ሰብን ከም ዝኾነ እዚ ድማ ዝጽሑፍ እዚ ድማ ሰብኣዊነት ነገር ኣለዎ በተሓደ ወገኑ ድማ መለኮታዊ መዝሙረ ዳዊት ምዕራፍ 19 ታናይ መጀመርያ ዘምጽአ ሕግ እግዚአብሔር ፍጹም ንነፍስ ድማ ይመልሳ። እሺ እግዚአብሔር አምላክ ተመስገነ ይሁን። ባህር ቀዳማይ ትምህርትና መጽሐፍ ቅዱስን እግዚአብሔር አምላክን ናይዚ ክፍል እዚ መበገስ ጥቅስና ትንቢተ ኢሳይያስ ምዕራፍ 55 ካብ ፍቅዲ 8 ክሳብ 11 ኸውን እዩ። ሁላትና መጽሐፍ ቅዱስና አውጪና ነዚ ቃል ሓቢርና ነንብቦ። ትንቢተ ኢሳይያስ 55 ካብ ፍቅዲ 8 ክሳብ 11 ዘሎ ሓሳባተይ ሓሳባትኩም ኣይኮነን መንገድታትኩም ከዓ መንገድታተይ ኣይኮነን ይብል እግዚአብሔር። ከምቲ ሰማይ ካብ ምድሪ ልዕል ዝብል መንገድታተይ ካብ መንገድታትኩም ሓሳባተይ ከዓ ካብ ሓሳባትኩም ልዕል ዝበለይ። ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ ከም ዘፍርን ከም ዘብቁልን ከዓ ከይገበሮ ዘርኢ ንዘራኢ ምግቢ ንተቐላቢ ድማ ከይሃቦ ንድህሪት ከም ዘይምለስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ ኣብቲ ኣነ ዝልእኾ ከቕንእ እዩ እምበር ብኸንቱ ናባይ ኣይክምለስን እዩ ይብለና እግዚአብሔር ይመስገን። ካብዚ ክፍሊ እዚ ሰለስተ ሓሳባት ወሲድና ክንርኢና። ቀዳማይ ንሪኦ ሓሳብ እንታይ እዩ? ኣገዳሲነት ምግላጽ። ናይ እግዚአብሔር ሓሳብ ናይ እግዚአብሔር መንገዲ ናይ ሰብ ሓሳብ ናይ ሰብ መንገዲ ከም ዘሎ ይነግረና ዘኽፍሊ። ናይ እግዚአብሔር ሓሳብ ግን ካብ ናይ ሰብ ሓሳብ ልክዕ ሰማይ ካብ ምድሪ ልዕል ከም ዝብል ከምኡ ልዕል ከም ዝበለ ናይ ሰብ ሓሳብን ናይ እግዚአብሔር ሓሳብን ኣብ ማእኸሉ ዓብይ ጋግ ከም ዘለዎ ድማ ንረዳእ። ስለዚ እግዚአብሔር ገዛእ ርሱ እንተ ዘይገሊጹሉ ንሰብ ሰብ ብገዛእ ርሱ መንገዲ እግዚአብሔር ሓሳብ እግዚአብሔር ፈጺሙ ከፈልጥ ኣይክእልን። ሰብ ኣይኮነን ናይ እግዚአብሔር ሓሳብ ክፈልጥ ናይ ሰብ ሓሳቡን ክፈልጥ ኣይክእልን። ሕጂ በዛ ሰዓት እዚኣ ኣነ እንታይ ይሓስብ ከም ዘለኹ ክትግምቱ ጥራይ እምበር ክትፈልጡ ኣይትኽእሉን ኢኹም። ስለዚ ኣብ ጎንና ንዘሎ ናይ ሰብ እኳ ሓሳብ ክንፈልጥ ካብ ዘይከኣልና ናይ እግዚአብሔር ደኣ ከመይ ጌርና ክንፈልጥ ንኽእል? ናይ እግዚአብሔር ሓሳብ ኣዝዩ ካብ ናይ ሰብ ሓሳብ ዝተፈለየ ኣብ ማእኸሉ ዓብይ ጋግ ከም ዘለዎ ኢና ንርኢ። ግብረ ሐዋርያት ምዕራፍ 17 ጳውሎስ ንሰብ ኣቴና ከምዚ ኢልዎ እናዞርኩ መቃድሳትኩም ክርኢ ከለኹስ ሓደ ነገር ርኤ ኢልዎ። ንዘይተፈልጠ ኣምላኽ ዝብል ጽሑፍ ዘለዎ መሰዊኢ ርኤ ኢልዎ። ኣይገርምን? ናይዞም ሰባት እዚኦም ኣምላኽ ዘይተፈልጠ ኣምላኽ ዘይተፈልጠ ካብ ኮነ እንታይ ዓይነት ኣምልኾ ከም ዝደሊ ከመይ ጌሮም ናብኡ ክቀርቡ ከም ዘለዎምን ከመይ ጌሮም ክፈልጡ ይኽእሉ? ኣምላኽና ግና ንኸምኡ ኣይሓደገና። እግዚአብሔር ገዛእ ርሱ ስለ ዝገለጸልና ከመይ ጌርና ከም ነምልኾ እንታይ ከም ዝጠልብ ከመይ ጌርና ናብኡ ከም ንቐርብ ኩሉ ፈሊጥናዮ ተገሊጹልና እግዚአብሔር ኣምላኽ ዝተመስገነ ይኹን። እግዚአብሔር ገዛእ ርሱ ገሊጹልና ይካበልና ብኸመይ ዓይነት መንገዲ ዝገለጸልና ካልኣይ ነጥብና እሱ ኸውን እዩ። መንገዲ ምግላጽ። እግዚአብሔር ገዛእ ርሱ ዝገለጸሉ ክልተ ዓበይቲ መንገድታት ኣሎ። ነዘን ዓበይቲ መንገድታት ንሎም መዓልቲ በዛ ሓጻር ትምህርትና ክንርኢ። ቀዳማይ እግዚአብሔር ገዛእ ርሱ ዝገለጸሉ መንገዲ ብፍጥረት እዩ። ሰብ ብፍላይ ድማ ናይ ኣርት ስነ ጥበባዊ እንድህር ኮይኑ ክእለት እንድህር ኣለዎ እንተኮይኑ ገዛእ ርሱ ብስእሊ ገይሩ ብድራማ ገይሩ ብሙዚቃ ገይሩ ንውሽጡ ኤክስፕረስ ይገብር ይገልጽ። እግዚአብሔር ኣምላኽና ድማ ከም ኣርቲስት ኩሉ ፍጥረት ናና ሁላትና ናቱ ፍጡራን ንናይ እግዚአብሔር መንነት መግለጺ ኢና እግዚአብሔር ኣምላኽ ዝተመስገነ ይኹን። ካብተን ድፈትወን መዛሙራት መዝሙር 19 ካብ ፍቅዲ ሓደ ጀሚሩ ክሳብ 6 እንደሪናዮ ኣብ መዝሙር 19 ብዛዕባ ፍጥረት እዩ ዝዛረብ። ቁጥሪ 1 ሰማያት ክብሪ ኣምላኽ የዘንቱ ጠፈር ከዓ ግብሪ ኣእዳው የውሪ ይብሉ።
ስለዚህ ፍጥረት ኩሉ ናይ እግዚአብሔር መንነት መግለጽዩ ናይ እግዚአብሔር ነገር መግለጽዩ ኢየሱስ ክርስቶስ ጎይታይ ሮሜ ምዕራፍ 1 ሰባት ዘመኻኒዎ ክስእኑ መታን እግዚአብሔር በፍጥረት ተናይዘል ዓለም ኃይሉ መለኮቱን መንነቱን ንሰባት ከም ዝገለጸሎም ይነግረና ሮሜ ምዕራፍ 1 ስለዚህ ፍጥረት እግዚአብሔር መንነቱ እግዚአብሔር ገዛ እርሱ ዝገለጸሉ ሓደ መንገድ ዝበለጸ መንገድ ግን አለው እግዚአብሔር ገዛ እርሱ ዝገለጸሉ እሱ ድማ ቃሉ መዝሙር 19 ከፍቅደ 1 ክሳብ 6 ብዛዕባ ፍጥረት ከም ዝበልናዮ ተዛሪቡሉ ከፍቅደ 7 ጀሚሩ ግን ብዛዕባ ቃል እግዚአብሔር እዩ ዝዛረብ እግዚአብሔር በቃሉ ገይሩ ገዛ እርሱ ከም ዝገለጸ ናብ ክፍልና ክንምለስሞ ኢሳይያስ 55 ማለት ኣብ ቁጥሪ 9 ክጅምር ከሎ ሐሳባቴ እዩ ነይሩ ከምቲ ሰማይ ካብ ምድሪ ልዕል ከም ዝብል መንገድታተይ ካብ መንገድታትኩም ሐሳባቴ ካብ ሐሳባትኩም ይዝብል ነይሩ ኣብ ቁጥሪ 11 ግን እቲ ካብ ኣፈይ ዝወጽእ ቃለይ ከኣ ይብለና እጂ ናይ እግዚአብሔር ሐሳብ በቃል ተገሊጹ ናይ እግዚአብሔር ሐሳብ ናይ እግዚአብሔር መንገዲ በመንገድ ቃሉ እጂ ፈሊጥናዮ ተገሊጹና እግዚአብሔር አምላክ ተመስገነ ይሁን ቃል እግዚአብሔር ንናይ ሐሳብ መንገድ እግዚአብሔር ክንርዳን ክንፈልጥን ከምት አንተ ይዝበልኮ አቢ ጋግ ዝነበረ ዝጋግዚ እግዚአብሔር ገዛ እርሱ ከገልጽ ስለዝፈተወ በቃሉ ገይሩ ስለዝገለጸልና ዝጋግዚ ጸቢቡ እጂ መንገድ እግዚአብሔር ሐሳብ እግዚአብሔር ክንፈልጥ ከልና እግዚአብሔር ተመስገነ ይሁን ናብተ ሳልሳይ ነጥበይ ግን ቅድም ምህላፈይ እዚ እግዚአብሔር በመንገድ ቃል ገዛ እርሱ ገሊጹ ክንብል ከለና ክልተ ነገራት ክነስተብል ዝደልዮ ነገራት አሉኒ እዚ ተቀይሰ ናብተ ሳልሳይ ክንሐልፍ ቀዳማይ እግዚአብሔር በመንገድ ቃል ገዛ እርሱ ገሊጹ ክንብል ከለና ካብ ሰማይ ነዚ ቃል እዚ ጽሕፍ አብሉ ናብ ምድር ዱብ አይበለው በሰባት በቋንቋ ሰባት ንሰባት እዩ እዚ ቃል እዚ ስለዚህ እግዚአብሔር ሰባት ተጠቂሙ እዩ ገዛ እርሱ ገሊጹ ቶ መጽሐፍ ቅዱስና ጽሑፍና ዝነበሩ ሰባት መጽሐፍ ቅዱስ ይጽፉ ከም ዝነበሩ ይፈልጡ አይነበሩ ስለዚህ በቃ በትዝነበሮም ክእለት ብዝነበሮም ፍልጠት በመንነቶም እንኳ ከይተረፈ በቃ ቡ ዝጽሐፉ ነገራት እግዚአብሔር ግን ንኡ ሁሉ ሐሊፉ ተጠቂሙ ገዛ እርሱ ገሊጹልና ንአብነት እንደህር ወሲድና ሉቃስ ወንጌል ሉቃስን ግብረ ሐዋርያት እንደጻፈና ሉቃስ ንቴዎፍሎስ ይጽሕፈሉ ዝነበረ ኣብ ሉቃስ ምዕራፍ 1 ቁጥሪ 1 ነጅሩና ኣሎ አቀዲሞም ካልኦት ከም ዝጻሐፉ ንሱን ድማ አደላሊሉ ከም ዝሰዓቦ እጅ ንቴዎፍሎስ ድማ በብተራ ገይሩ ክጽሕፈሉ ከም ዝተራእዮ ይነግረና ስለዚህ ሉቃስ ከም ሓደ ታሪክ ዝምዝግብ ዝነበረ ሰብ ከም ሓደ ሂስቶሪያን ንሁሉ ነገራት በብተራና ገበረ ጽሒፉ ነገር ግን እግዚአብሔር ሐሊፉ በዚ ጽሑፍ እዚ ገዛ እርሱ ይዝገለጽ ዝነበረ ሐዲስ ኪዳን ጻሐፉልና ከም ጳውሎስ ጴጥሮስ ዮሐንስ ዞም ኩሎም ሐዲስ ኪዳን ጻሐፉልና ወይ ድማ ብሉይ ኪዳን ከም በዓል ሰለሞን ከም በዓል ዳዊትን አለው ማለት እዩ ዞም ኩሎም ጽሑፋቶም ክንርኢ ከለና ናይታ ሓደ ጽሑፍ ካብታ ሓደ ብናይ አጻሐፋ ስታይሉ መንነቱ ዋላ ፐርሰናሊቲ ናቶም ዋላ አቡ በቃ ፈሊና ከማን ክረብ ዝኽእል መንገዲ ይፍለይ ስለዚህ እግዚአብሔር በተዘለወም ክለት ፍልጠት በመንነቶም ኩሉ ሐሊፉ ገዛ እርሱ ገሊጹ እዚ ማለትና ግን አድማ በተሐደ ወገን ካብ ጅቦም አውጽ እንዳበሉ አይኮነን ይቦሙና ከምቲ ልክ ሕያው ቃል ኢየሱስ ማለት ፍጹም አምላኽን ፍጹም ሰብን ከም ዝኾነ እዚ ድማ ዝጽሑፍ እዚ ድማ ናይ ሰብአዊነት ነገር አለዎ በተሐደ ወገኑ ድማ መለኮታዊ ዕብራውያን ምዕራፍ 1 ቁጥር 1 አምላኽ ነቦታትና ቀደም ብዙሳ በብዙ መንገዲ በነቢያቱ ገይሩ ተዛሪበውም ይብለና እጅ እግዚአብሔር ብዙሳ በብዙ መንገዲ በነቢያት ገይሩ ተዛሪበው ዘተዛረበ እግዚአብሔር ዘተጠቀመሎም ግን ነቢያት እዩ ከላይ ጴጥሮስ ድማ ምዕራፍ 1 ቁጥር 21 ትንቢት ከቶ በፍቃድ ሰባይ መጸን ይብለና እጅ ትንቢት ክብል ከሎ ንብሙሉ ብሉይ ኪዳን ማለት እዩ ነገር ግን በመንፈስ ተመሪሆም ከም ዘምጽኡ ይዝነግረና ከም ዝጻሐፉ ወይም ዝነግረና ስለዚህ ሰባት ዮም ግን በገዛ እርሶም ፍቃድ አይኮነን መጽኡ መለኮታዊ ነገር ድማ አለዎ እግዚአብሔር ቡዩ ሐሊፉዩ
ገዛ እርሱ ዝገለጸልና እግዚአብሔር ይመስገን ስለዚህ ናይሰብ ቋንቋ ተጠቂሙ እግዚአብሔር ገዛ እርሱ ስለዝገለጸልና ለመጽሐፍ ቅዱስና ልክ ከም ካል ጽሑፍ ከነንብቦ ሰዋስዎ ኩሉ ነገራቱ ከም ትኻል ከነጽንኦ ይግባእ ግና በተወሳኺ ድማ መለኮታዊ ድማ ስለዝኾነ እናጸለና በብርክና ኮይና ከነንብቦን ከነጽንኦን ድማ ይግባእና ኢየሱስ ክርስቶስ ጎይታይ ሳልሳይ ዕላማ ምግላጽ እግዚአብሔር ንምንታዩ ገዛ እርሱ ከገልጸልና ዘፈተው እግዚአብሔር ገዛ እርሱ ከገልጸልና ዘፈተው ዋና ምክንያት መታን ንሱ ከንረቕ ከንፈልጦ እንበር ኢንፎርሜሽን በቃ ፍልጠት ክውስኸልና ይሉ አይኮነን ነዚህ ይቡና እግዚአብሔር ዋና ዕላሙ ምስ ገዛ እርሱ ከአርቀና መታል ከምታ አንቶ ይዝበልኩ ቦታ መዝሙር 19 ከፍቅዲ 7 ጀሚሩ ብዛዕባ ቃል እግዚአብሔር ይዝዛረብ ብዛዕባ ቃል እግዚአብሔር እንታይ ከም ዝገብር እናዘርዘረ ክዛረብ ከሎ መዝሙረ ዳዊት ምዕራፍ 19 ታናይ መጀመሪያ ዘምጻ ሕግ እግዚአብሔር ፍጹም ለነፍስ ድማ ይመልሳል ስለዚህ ናይ መጀመሪያ ስርሁም በአር ናይ ቃል እግዚአብሔር ስራ አንታዩ ለነፍስ ይመልስ አንተወይ ካብ ቁጥር 1 ክሳብ 6 በፍጥረት እግዚአብሔር ገዛ እርሱ ገሊጽና ይልና ብዝበለጸ መንገድ ግን በቃሉ እግዚአብሔር ገዛ እርሱ ዝገለጸ ፍጥረት ሪኢና በቃ ክንድነቅ እግዚአብሔር ክነድንቆ ንኽእልና ነገር ግን ናምድሃን አይምጻአና ቃሉ ግን ናምድሃን የምጻአና ቃሉ ንነፍስናስ እንታይ ይገብር ይመልስ እግዚአብሔር አምላክ ዝተመስገነ ይሁን ስለዚህ እግዚአብሔር ዕላማ አለው ገዛ እርሱ ከገልጸልና ከሎ እዚ ዕላማ ድማ ምሱ ከተአረቀና ንኡ ክንፈልጥ መታ ነዚ ዕላማ እዩ እግዚአብሔር ንገዛ እርሱ ዝገለጸ እጁን ናብ ክፍልና ክንምለስሞ ብኡ ክንዛዘም ኢሳይያስ 55 ኣብ ፍቅዲ 10 ከምዚ ይብለና ዝናብን ውርጭን ካብ ሰማይ ከም ዝወርድሞ ንምድሪ ከየስተ ከም ዘፍርን ከም ዘብቁልን ከኣ ከይገበሮ ዘርኢ ንዘራኢ ምግብ ንተቀላብ ድማ ከይሃቦ ንድህሪት ከም ዘይምለስ እቲ ካብ ኣፈይ ዝወፅእ ካለይ ከዓ ከምኡ ክኸውን ኦኬ ዝናብን ውርጭን ስኖ ማለት እዩ ካብ ሰማይ መጽኡ ኣብ ምድሪ ሓደ ነገር ከይገበረ ኣይምለስን ንምድሪ ከም ተብቁል ከምኡን ድማ ከም ተፍሪ ይገብራ እዩ ብለናሉ ቃል እግዚአብሔር ድማ ልክ ከምኡ መጽኡ ናብ ናይ ሰብ ህይወት መጽኡ መንፈሳዊ ፍረ ዘበለ ሁሉ ከም ነፍሪ ዝገብረና ቃል እግዚአብሔር ዝተመስገነ ይሁን ናይዛ ዓመት እዚ መሪሕ ጥቅስና እግዚአብሔር ዝሓበና ነገር ናይ ፍረ ዓመት እዩ ኣብ ህይወትና ፍረ ብዙሕ ፍረ ክርከብ መታን እምበኣር ቃል እግዚአብሔር እዩ ክበዝሕ ዘለዎ እግዚአብሔር አምላኽ ዝተመስገነ ይሁን ስለዚህ ክንጠቃለሎ ከለና ሰለስተ ነገራት ይናሎ ማልቲ ሪና ቀዳማይ አገዳስነት ምግላጽ እግዚአብሔር ገዛ እርሱ እንተ ዘይገሊጹልና ኣብ ማእኸል ሰብን ናይ እግዚአብሔር ሐሳብን አቢ ጋግ ከም ዘሎ ሰማይ ካብ ምድሪ ልዕል ከም ዝብል ከሙ ናይ እግዚአብሔር ሐሳብ ልዕል ከም ዝበለ ኢና ካልኣይ ድማ እግዚአብሔር ገዛ እርሱ ዝገለጸሎም ክልተ መንገድታት ሪና በፍጥረት ብዝበለጸ መንገድ ድማ እግዚአብሔር በቃሉ ገዛ እርሱ ገሊጹ ሳልሳይ ድማ ዕላማ ምግላጽ እዩ እዚ ዕላማ እግዚአብሔር ገዛ እርሱ ዝገለጸሉ ድማ ምስ ገዛ እርሱ ከተአረቀና ነፍስና ክትምለስ ክትድህን መታን ከም ዝኾነ ሪና እግዚአብሔር ይባርኩም ሻሎም